ወንጌለ መንግሥቱ ለክርስቶስ መንግሥቶ ወጽድቆ ዛወፈየኒ አወፈይኩከ ስዑስ መቀርበት መንግሥተ ሰማያት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራንን ክቡራትን ስድራ ልዑል እግዚአብሔር ብክርስቶስ ክርስቲያን ዝተባሃልኩም ኩለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ክሳብ መቃብር ብዝፈትወና ብሓደ ወዱ ብናይ ኢየሱስ ክርስቶስ ናይ ሰላምታ ድምፂ ሰላም ይብለኩም ኣለኹ። ድሓን ደቐኒኹም ድሓን ተምሲኻትኩም ከመይ ውዒልኩም ከመይ ኣቆፃፅራኹም ከመይ ኣለኹም? ናይ ግዜ በዓል ቤት ኩሉ ነገር ዝውንን ናይ ኣቦታትና ኣምላክ ንሕና እውን ኣምላክ ቅዱስ እግዚኣብሔር ከይተገበአና እንዳሃሎ ከም ዝግበአና ገይሩ ብሓጢኣት ብበደል ብዓመፅ ብዝተፈላለዩ ነገራት ዝወዳእናዮ ግዜና ከይቆፀረን ከይፀብፀበን እዚ ግዜ እዚ ከም ተወሳኺ ኣብ ልዕሊ ዕድሜና ሂቡ ናብዛ ሰዓት እዚኣ ዘብፅሐና ቅዱስ እግዚኣብሔር ኣምላኽና ተነጊሩ እውን ስለ ዘይውዳእ ውህብትታቱ ኩሉ ሎሚ ንዘለኣለም ቅዱስ እግዚኣብሔር ኣምላኽና ኩሉ ነገራትና ከይፀብፀበ ናብ ሰዓት እዚ ስለ ዘብፅሐና ሽሙ ዝኸበረን ዝተመስገነን ይኹን። ድምፀይ እንድሕር ዘይሃልይ ግን ንገሩን ኢኹም ኔትወርክ ብዙሕ ኣይኮነን ዘሎ እንዳተሽከርከረ የሸግረኒ ኣሎ እሞ ሕዚ ዘለኹ ድ እሺ ጉባኤ ናይ ኣቦታትና ዝባረኸ እግዚኣብሔር ኣምላኽ ጉባኤና ባሪኹ ንኸምህረና ብሓቂ ዝቅድስ ቃሉ እዩ፣ ዘንጽህ ቃሉ እዩ፣ ዘጽሪ ቃሉ እዩ እሞ ማንነትና ዝልወጠሉ ሓድሽ ምዕራፍ ንጅምረሉ ሂወትና እውን ነስተኻኽለሉ በዚ ግዜ እዚ በዚ ቅፅበት እዚ ኣብ ማእኸልና ኮይኑ ንኽምህረና ምስጢሩ እውን ንኽገልፀልና ናይ እግዚኣብሔር ኣምላኽና ቅዱስ ፍቃዱ ይኹን እሞ ኣብ ዝሓለፈ ግዜ እግዚኣብሔር ኣምላኽ ፈቒዱ ትንቢተ ኣብድዩ ርኢና ነርና ማለት እዩ። ሕዚ ሎማዓንቲ እግዚኣብሔር ኣምላኽና ተፈቒዱ ደሞ ትንቢተ ዮናስ ኢና ክንሪኦ። ኣብ ትምህርትና ክነስተውህለሉ ዝግባእ ነገር እንድሕር ሃልዩ ሕዚ ንመሃሮ ዘለና ትምህርቲ ኮርስ ኮይኑ ምናልባት ኣብ መጀመርያ ከባቢ እውን ተማሂርናዮ ኢና ኢለ ተስፋ ይገብር ግዜ ስለ ዝኸደና ንምስትዋስ ዝኣክል እዩ። ኮርስ ብዙሕ ዓይነት እዩ ዘሎ። መዝገበ ቃላዊ ኮርስ ኣሎ፣ ትንታንያዊ ኮርስ ኣሎ፣ እንደገና ትምህርቲ ሓዘል ወይ ከዓ ስብከት ሓዘል ዝኾነ ኮርስ እውን ኣሎ እዩ ማለት እዩ። ብዙሕ ክትንተን ይኽእል እዩ ኮታስ ማለት እዩ። ሕጂ ንመሃሮ ዘለና ንሕና መዝገበ ቃላዊ ወይ ደሞ ጠቕላላ ትሕዝቶ ነቢይ ዮናስ እንታይ እዩ ኢሉ ኣብዙ ናይ ትንቢት መፅሓፍ እዚ ጥቕልል ብዝበለ ክንጭብጦ ዝግበአና ክንሕዞ ዝግበአና ሓሳብ እንታይ እዩ ዝብል እዩ። እቲ ካልእ ነቲ መፅሓፍ በብሕድሕድ ምዕራፉ ተንቲንካ ምርዳእ እዩ። ንኣብነት ከም ሓደ ትምህርቲ ወይ ከዓ ከም ሓደ ኮርስ ጌርና ትንቢተ ዮናስ እንድሕር ጀሚርናዮ ትንቢተ ዮናስ ምዕራፍ ሓደ ብቻ ሎማዓንቲ ነፅንዕ ማለት እዩ። ምዕራፍ 2 ከዓ ፅባሕ ማለት እዩ። እዙይ እቲ ካልኣይ ማለት እዩ እና ንሕና ዘለናዮ ሕጂ ግን መዝገበ ቃላዊ ትምህርቲ እዩ ማለት እዩ። እዙይ ማለት ደሞ ከምቲ ዝነገርክኹም ጠቕላላ ናይቲ መፅሓፍ መልእኽቲ ምርዳእ ዘርዚርካ ዘይኮንካስ እቲ ዘመሓላልፎ ቁም ነገር እቲ ዘመሓላልፎ ዕላምኡ እቲ ዘለዎ መልእኽቲ እና ትሕዝቶ ፅሙቕ ኣቢልካ
ምርዳእ ማለት እዩ። ስለዚ እምበርከስ ናብቲ ናይ ልምዓንቲ መርሃ ግብርና ክነብል እንተለና ትንቢተ ዮናስ ዮናስ መን እዩ? ኣበይ ከባቢ መዓዘ ብኸመይ ዝተፀውዐ ዝተላዕለ ነቢይ ከም ዝኾነ ኢሉ ድማ ትንቢተ ዮናስ ብሓፈሻ እንታይ ዝኣክል መልእኽቲ ወይ ከዓ ዕላምኡ እንታይ እዩ ዝብሉ ብዝተወሰነ መልክዑ ዳህሲስና ትምህርትና ክነጠቃልል ኢና ማለት እዩ። እግዚአብሔር ብድጋሚ ምስ ኩላትና ይኹን። ትንቢተ ዮናስ በዓል 4 ምዕራፍ መጽሓፍ ኮይኑ ኣፀሓሕፍኡ ወይ ደሞ ፀሓፊኡ ክልተ ዓይነት ኣረኣእያ እዩ ዘለዎ። ትንቢተ ዮናስ ዮናስ ባዕሉ ዘይኮነስ ብኻልእ ሰብ እዩ ተፃሒፉ ዝብሉ ኣመለኻኽታ ዝብል ኣመለኻኽታ ዘለዎም ሰባት ወይ ከዓ ምሁራን ኣለዉ። ብኣብዝሓ ናይ ሊቃውንቲ ስምምዕ ወይ ከዓ እምነት ግን ብባዕሉ ብነቢይ ዮናስ ከም ዝተፀሓፈ ብኣብዝሓ ሊቃውንቲ ቤተ ክርስቲያን ይእመነሉ ማለት እዩ። ስለዚ እወ ትንቢተ ዮናስ ብባዕሉ ብነቢይ ዮናስ ዝተፀሓፈ መፅሓፍ እንድሕር ኢልና ዮናስ ማለት የዋህ ዮናስ ማለት ርግቢ ማለት እዩ። ዝነበረሉ ዘመን እውን ክንሪኦ እንተለና ነቢይ ዮናስ ብዘመን ዳግማዊ ኢዮርብዓም ኣብ ሰሜን መንግስቲ እስራኤል ወይ ከዓ ኣብ ሰሜናዊ ግዝኣት እስራኤል ወይ ከዓ እታ ዋና ከተማ ናይ ሰሜን እስራኤል ሰማርያ እያ ትበሃል። ናይ ደቡብ እስራኤል ዋና ከተምኦም ኢየሩሳሌም እዩ። ናይ ሰሜን እስራኤል ዋና ከተምኦም ደሞ ሰማርያ እዩ። ስለዚ ኣፍተን ክልቲአን ዓበይቲ ከተማ ደሞ ነናይ ባዕሉ መንግስቲ ይነርዎ ግዝኣተን እውን ነናይ ባዕልተን እና ነቢይ ዮናስ ዝነበረላ ቦታ ኣፍታ ሰሜናዊት እስራኤል ኮይኑ ዝነበረሉ ሰዓት ደሞ ብዘመን ዳግማይ ኢዮርብዓም እዩ። ዳግማዊ ኢዮርብዓም ወይ ከዓ ካልኣይ ኢዮርብዓም ማለት እዩ። ናይ መጀመርያ ኢዮርብዓም ቅድሚ እዚ ሰዓት እዚ ናይ ሰሎሞን ንግስና ሓሊፉ ብወዲ ሰሎሞን ወዲ ንጉስ ሰሎሞን ብሮብዓም ምስተኸፍለ መንግስቲ እስራኤል ደቡብና ሰሜን ተባሂሉ ኣፍታ ሰሜን ነጊሱ ዝነበረ ናይ መጀመርያ ድሕሪ ንጉስ ሰሎሞን ዝነገሰ ኣብ ሰሜናዊ እስራኤል ኢዮርብዓም እቲ ናይ መጀመርያ ማለት እዩ። እዚ ከዓ ካልኣዩ ማለት እዩ እና ዮናስ ነቢይ ዮናስ ዝነበረሉ ሰዓት እውን ብዙሕ ግምት ወይ ደሞ ብዙሕ ርእይቶ እዩ ዘለዎ ኮይኑ ግን ዝተፈላለዩ ታሪኻት ዝተፈላለዩ ምሁራን ከም ዝኣመኑሉን ከም ዘቕመጥዎን ግና ነቢይ ዮናስ ኣብ ከባቢ 800 ዓመት ቅድሚ ልደት ጎይታና ኢየሱስ ክርስቶስ ዝነበረ ነቢይ ከም ዝኾነ ይእመነሉ ኢሉ ድማ ብፍላይ እውን ፍልይ ኣቢልና ክንሪኦ ዝነበረሉ ሰዓት ዝግመተሉ ወይ ከዓ ዝቕመጠሉ ካብ 793 ክሳብ 753 ምክንያቱ እቲ ናይ ብሉይ ኪዳን ኣቆፃፅሩ እንድሕሪት ስለ ዝኾነ ኣብዞም ዘመናት እዚኣቶም ውሽጢ ዝነበረ ነቢይ እዩ ነቢይ ዮናስ። ምናልባት ምስኡ ዝቀራረቡ ነቢያት እውን ኣለዉ። ሰማርያ ቅድሚ በኣሶ ነቢይ ዮናስ ዝነበረሉ ዘመን ናይ ኔትወርክ ሽግር አለ እንዲሁ እሺ ቅድሚ ውድቀት ሰማርያ ወይ ከዓ ውድቀት ሰማርያ ዝነበረ ነቢይ እዩ ነቢይ ዮናስ ማለት እና ናይዚ መፅሓፍ ስስታይ ክንርኢ ከለና ደሞ እዚ መፅሓፍ ነቢይ ዮናስ ናብ ናይ ኣህዛብ ሃገር ወይ ከዓ ነነዌ ናብ ዝተባሃለት ከተማ ብምኻድ ኣብ ልዕሊኦም
ኣብ ልዕሊ እቶም ህዝቢ ዝተዳለወ ናይ መቕሰፍቲ ፍርዲ ወይ ከዓ ናይ ሓዊ መቕፃዕቲ ንሰብ ነነዌ ብምንጋር እቶም ህዝቢ ብነስሓ ናብ እግዚኣብሔር ክምለሱ ከም ዘለዎም ካብ እግዚኣብሔር ትእዛዝ ከም ዝበፅሖ ይገልጽ ይብል። እዚ ትንቢተ ዮናስ ብዋናነት ክንሪኦ ከለና ኣብታ ነነዌ ናይ ኣሂዛብ ዓዲ እያ፣ ናይ ኣሂዛብ ከተማ እያ። ኣብቲ ሰዓት ንሱ ኣሶር ትበሃል ነይራ። ኣብዚ ሎሚ ግዜ ወይ ከዓ በዚ ናይ ሕየ ፀዋውዓ ከዓኒ ኢራቅ ኣብ ኢራቅ ውሽጢ ትርከብ ምሱል ትበሃል ዓባይ ከተማ ዋላ ሕዚ እውን እንተኾነ ማለት እዩ። እና እዛ ከተማ እዚኣ ዋላ እኳ ናይ ኣሂዛብ ትኹን እምበር እቶም ሰባት እቶም ነበርቲ ናይታ ከተማ ንሳ ኣዝዩ ሓጢኣቶም በዚሑ ኣብ ቅድሚ እግዚኣብሔር በፂሑ ስለ ዝነበረ እግዚኣብሔር ግን ነቢይ ዮናስ ልኢኹ ብነስሓ ንኽምለሱ ምሕረት ንኸውርደሎም ከም ዝኣቀደ ወይ ከዓ ንነቢይ ዮናስ ከም ዝለኣኾ እዚ መፅሓፍ እዚ ይገልጽ ማለት እዩ። ኣብዚ ክንርድኦ ዘለና እግዚኣብሔር ብእስራኤላውያን ወይ ከዓ ብህዝቢ እስራኤል ጥራይ ተወሲኑ ዝውሰን ኣምላኽ ዘይኮነስ ንኩሉ እውን እንድሕር ዳኣ ብነስሓ ናብኡ ተመሊሱ ይቕረ ክብል ዝኽእል ኣቦ ናይ ኩሉ ኣምላኽ እውን ምዃኑ ክንርዳኣሉ ንኽእል መፅሓፍ እውን እዩ። ኣብዚ ይኹን ዳኣ እምበር ይብል ናይ ዮናስ ታሪክ ክንረክብ ከለና ማለት እዩ። ይኹን ዳኣ እምበር ነቢይ ዮናስ ግና ካብ እግዚኣብሔር ዝተቐበሎ ትእዛዝ እግዚኣብሔር ብዘይምኽባር ወይ ከዓ ንድሕሪት ብምባል ናብ ተርሴስ ከም ዝተጓዓዘን ኣብኡ እውን ኣብቲ ጉዕዞ ብዝተላዕለ ማዕበል ምክንያት እግዚኣብሔር ብዝፈልጦ በቶም በዓል መራኽብ ወይ ከዓ በቶም ሰብ መርከብ ናብ ባሕሪ ከም ዝተደርበየን ዋላ እኳ ይደብረ ዳኣ እምበር ብዓሳ ኣንበሪ ተወሒጡ ኣብ ከብዲ ዓሳ 3 መዓልትን 3 ለይትን ሓዲሩ ኣብ መወዳእታ ነነዌ በፂሑ ናይ ንስሓ ስብከት ብምስባኽ ነቲ ህዝቢ ካብ ጥፍኣት ከም ዘድሓነ ብሰፊሑ እውን ኣብዚ መፅሓፍ እዚ ተገሊፁ ንረክብ ማለት እዩ። ትንቢተ ዮናስ ምናልባት ካብቶም ክንሪኦም ዝመፃና ካብቶም ንቅድሚት እውን ንረኽቦም ናይ ትንቢት መፅሓፍቲ ብሓፈሻ ፍልይ ዝብለሉ ገፅታ ኣለዎ። ፍልይ ዝብለሉ ገፅታ እንታይ እዩ? እቶም ካልኦት ናይ ትንቢት መፅሓፍቲ ትሕዝቶኦም ብኣብዝሓ ትንቢታዊ ቃል እዩ፣ ትንቢታዊ መልእኽቲ እዩ። ናይ ነቢይ ዮናስ ወይ ከዓ ትንቢተ ዮናስ ክነንብብ እንተለና ግን ኮታስ ብጣዕሚ ወይ ከዓ ኣብዚሑ ትኩረት ዝገብረሉ ኣብዚሑ ገሊፁልና ንረኽቦ ብዛዕባ ናይ ባዕሉ ናይ ነቢይ ዮናስ ታሪክ እዩ። ምዕራፍ 1 ክንጅምር እንተለና ብናይ ነቢይ ዮናስ ታሪክ እዩ ዝጅምር። ናይ እግዚኣብሔር ትእዛዝ ብዘይምቕባል ወይ ደሞ ናብታ ከተማ ንሳ ንኸይኸይድ ብምፍራሕ ናብ ካልእ ዓዲ ክኸይድ ከም ዝተበገሰን ነገር ግን እግዚኣብሔር ኣብቲ ጀመረሉ ጉዕዞና መንገዲ ማዕበል ኣልዒሉ ናብ ባሕሪ ንኽድብረ ገይሩ ይኹን ዳኣ እምበር በቲ ዓሳ ኣንበሪ ገይሩ ደሞ ናብታ ዝሓሰባ ከተማ ናብታ ዝለኣኾ ከተማ ዘለቲ ዓዲ ወሲዱ ንኸድርብዮ ከም ዝፈቐደን ኸይዱ ድሞ እቲ ዝተለኣኾ መልእኽቲ እውን ከም ዝተዋፅአ እቶም ህዝቢ እውን ካብቲ ክወርዶም ዝነበረ ካብቲ መፂቦም ዝነበረ ካብቲ ተኣዚዝሎም ዝነበረ መቕሰፍቲ እውን ብነስሓ ካብ መንግስቲ ወይ ከዓ ካብቲ ንጉስ ጀሚሮ ክሳብ ታራ ህዝቢ ወይ ከዓ ክሳብ ህፃን ዘሎ ካብ ሰብ ጀሚሮ ክሳብ እንስሳ ዘሎ ብምፅዋም ናብ እግዚኣብሔር ብምምላሶም ካብ ዝብላዕ ኮነ ካብ ዝተፈላለየ ነገር ኮታስ ተኸልኪሎም ንእግዚኣብሔር ለሚኖም ምሕረት ክረኽቡ ከም ዝኸኣሉ ኣብዚ መፅሓፍ እዚ ብሰፊሑ ብዝበሃል መልክዑ ማለት እዩ ተገሊፁ ንረኽቦ ማለት እዩ። ኣብዚ እግዚኣብሔር እሺ ንዝብለ ፍጡር ኩሉ ይቕረ በሃሊ ኣምላኽ ከም ዝኾነ እውን ኣብዚ መፅሓፍ እዚ ብደንቢ ትኹረት ጌርና ወይ ከዓ ክንሪኦ ዝግበአና ነገር እዩ እና እዚ መፅሓፍ እዚ ካብቶም ካልኦት ከምቲ ዝበልክኹም ካብቶም ካልኦት ናይ ትንቢት መፅሓፍቲ ፍልይ ዘብሎ ካብ መጀመርያ ክሳብ መወዳእታ ምዕራፍ ብዛዕባ እቲ ፀሓፊኡ ነቢይ ዮናስ ታሪክ ዝትርኽ ብምዃኑ እዩ።
ናይ ትንቢተ ዮናስ ዋና ዕላማ ወይ ድማ ዋና መልእኽቲ እግዚአብሔር ናይ አሕዛብ ወይ ማለተይ እግዚአብሔር ናይ እስራኤል ጥራይ ዘይኮነስ ናይ አሕዛብ አምላኽ እውን ከም ዝኾነን ብነስሓ ናብኡ ንዝምለሱ ኩሎም ብዓይኒ ምሕረቱ ከም ዝርእን ይቕረብ እውን ከም ዝብልን ምርኣይ ወይ ከዓ ምግላፅ እዩ። ምናልባት ኣብዚ ዓለም እዚ ንእግዚአብሔር ዘየምልኹ ንእግዚአብሔር ዘይፈርሑ ሰባት ክህልው ይኽእሉ እዮም። ግን እግዚአብሔር ዘይፈጠሮ ፍጡር ግን የለን። ምናልባት ንእግዚአብሔር ናይ ባዕሉ ኣቦ ዘይገበረ ፍጡር ወይ ከዓ ማለት ደቂ ወዲ ሰብ ክህሉ ይኽእል እዩ። ግን ካብ እግዚአብሔር ዘይኮነ ነገር የለን። ኩሉ ዝኾነ ካብ እግዚአብሔር እዩ። ኩሉ ካብ እግዚአብሔር እዩ። ካብ እግዚአብሔር ወፃኢ ምክንያቱ ምንም ዝተገበረ ካብ እግዚአብሔር ወፃኢ ስለዘየለ ካብ እግዚአብሔር ወፃኢ ፈጣሪ ስለዘየለ ካብ እግዚአብሔር ወፃኢ አምላኽ ስለዘየለ ኩሉ ናይ እግዚአብሔር እዩ እና ኣብዚ ክንገንዘቦ ዘለና እታ ዮናስ ከይዱ ሰቢኹ ካብ መቕሰፍቲ ክትተርፍ ዝገበራ ዓዲ እቶም ካብ መቕሰፍትን ካብ መቕፃዕትን ዘምለጡ ሰባት እግዚአብሔር ዘምልኹ ሰባት ኣይኮኑን፣ እስራኤላውያን ኣይኮኑን። እኳ ደኣስ ካፍተን ንእስራኤል ኣለዋ ዝበሃላ ፀላእታ ዓድታት ሓንቲ እያ እዛ ዓዲ እዚኣ ወይ ደሞ ነነዌ ወይ ኣሶር ማለት እዩ። እንዲያም ድሕሪ ዝምሕረት እዚ ድሕሪ ስብከት ዮናስ ናይ ብዙሕ ዓመት ፃንሒት እኳ ዘየብሉ ብ722 ቅድሚ ልደት ክርስቶስ ነዛ ናይ ነቢይ ዮናስ ዓዲ ነታ ሰሜናዊት እስራኤል ነዛ ዋና ከተማ ሰማርያ ዝኾነት ናይ እስራኤል ክፋል ማሪኾም ኣድራሻኣ ክሳብ ዝጠፍእ ክስካብ መወዳእታ እውን ማለት ናይ ባዕላ ክስታይ ከይተመዓራሪ ናይ ባዕላ ዝኾነ ማንነት ንኸይህልዋ ህልም ኣቢሎም ዘጥፍእዋ እዞም ሰባት እዚኣቶም ወይ ከዓ እዛ ዓዲ እዚኣ እያ እና ኣብዚ ኮታ በደንብ ጌርና ክንርድኦ ዘለና እንታይ እዩ እንድሕር ዳ ንሕና እሺ ኢልና ወይ ከዓ ማለት ናብ ልቢ እንድሕር ተመሊሱ ወዲ ሰብ እግዚአብሔር ናይ ኩሉ ኣምላኽ እዩ። እግዚአብሔር ምሕረቱ ዘይውዳእ እንተሃበ ዘይውድኦ ኣቦ እዩ እግዚአብሔርና እዞም ሰባት እዚኣቶም ዋላ ዳ ካብ ኣሕዛብ ወገን ይኹን እምበር ብነስሓ ምስ ተመለሱ ናብኡ ምስ ተንበርከኹ እግዚአብሔር ምሕረት ከም ዘውረደሎም እዚ መፅሓፍ እዚ ይነግረና። ስለዚ ነብይ ዮናስ ብቐጥታ ብዛዕባ ክርስቶስ ማለት እቶም ካልኦት ነቢያት መብዛሕትኦም ስለ ጎይታና ኢየሱስ ክርስቶስ ብዙሕ ትንቢት ተናጊሮም እዮም። ኣብዚ ናይ ነብይ ዮናስ ክንመፅእ ከለና ከዓ ፍልይ ዝበለ ኢና ከዓ ንረክብ። ነብይ ዮናስ ብቐጥታ ብዛዕባ ክርስቶስ ዋላ ደኣ ትንቢት ኣይናገር እምበር ኣብ ከብዲ ዓሳ ወይ ከዓ ኣብ ከብዲ ዓሳ ኣንበሪ ማለት እዩ 3 መዓልትን 3 ለይትን ብምሕዳሩ ናይቲ መሲሕ ክርስቶስ ምሳሌ ክኸውን ክኢሉ እዩ ወይ ከዓ ኣብነት ክኸውን ክኢሉ እዩ ማለት እዩ። ነዚ እውን ጎይታና መድሓኒትና ኢየሱስ ክርስቶስ ኣብ መዋዕለ ስጋዊኡ ኣብ ዘስተምህረሉ ዝነበረ ግዜ ኣብዚ ሉቃስ ማለተይ ማቴዎስ ወንጌል ምዕራፍ 12 ከነንብብ እንተለና እቶም ሰባት ትንቢተ ማለተይ ምልክት ክተርእየና እንደለና እንዳበሉ ክጭቕጭቕዎ ወይ ከዓ ክሓትዎ እንተለዉ እንታይ ኢልዎም ካብ ናይ ነብይ ዮናስ ምልክት ወፃኢ ነዛ ትውልድ እዚኣ ካልእ ምልክት ኣይወሃባን። ነብይ ዮናስ ኣብ ከብዲ ዓሳ ኣንበሪ 3 መዓልትን 3 ለይትን ከም ዝፀንሐ ኩሉ ወዲ ሰብ እውን ኣብ ከርሲ ምድሪ 3 መዓልትን 3 ለይትን ክፀንሕ እዩ እና ነብይ ዮናስ ኣብ ከብዲ ዓሳ 3 መዓልትን 3 ለይትን ምፅንሑ ነቲ ናይ ክርስቶስ ኣብ ከርሲ መቃብር 3 ለይትን 3 መዓልትን ምፅንሑ ምሳሌ ወይ ደሞ ኣብነት ክኸውን ዝበቕዐ ነብይ እዩ ነብይ ዮናስ ዋላ ብዛዕባ ክርስቶስ ትንቢት ይናገር ማለት እዩ።
እዚ ዝኣክል ብዛዕባ ትንቢተ ዮናስ ካብ ረኣና ናብቲ ከፋፍልኡ ክንከይድ እዚ መጽሓፍ ወይ ከዓ ትንቢተ ዮናስ ብኣርባዕተ ዓበይቲ ክፋላት ከፊልና ክንሪኦ ንኽእል መጽሓፍ እዩ ይብል። ቀዳማይ ምዕራፍ 1 ናብ ከተማ ነነዌ ንክኸይድ ዝቐረበሉ ጻውዒት ብምንጻግ ናብ ተርሴስ ብምኻዱ ዘጋጠሙ ናይ ጉዕዞ መሰናኽልን ተገሊጹ ይርከብ። ትንቢተ ዮናስ ምዕራፍ 1 ክነንብብ እንተለና እግዚአብሔር ንነቢይ ዮናስ ዝበሎ ነገር ኣሎ። ናይዞም ህዝቢ እዚኣቶም ሓጢኣት ናብ ቅድሚ በፂሕ ኣሎ። ስለዚ ናብዛ ከተማ እዚኣ ከይድካ ስበኸላ ኣብ ውሽጢ 3 መዓልቲ ድሕር ዳኣ ብነፍሲ ሓደ ዘይተመለስኩም ናብ እግዚኣብሔር ተዘይመፂኹም እዛ ከተማ እዚኣ ክትግልበጥ እያ ክትጠፍእ እያ ኢልካ ትንቢት ተናገር ኢሉ እግዚኣብሔር ልኢኽዎ። ነቢይ ዮናስ ግን ነዚ ጻውዒት እዚ ንድሕሪት ብምባል ናብ ካልእ ዓዲ ናብ ተርሴስ እትኸይድ መርከብ ረኺቡ ናብ ነነዌ ምኻድ ገዲፉ ናብ ተርሴስ ክኸይድ እንተለና ንርኢ። ኣብቲ ዝኸደሉ ዝነበረ ኣጋጣሚ ወይ ከዓ መንገዲ ብርቱዕ ማዕበል ሓያል ነፋስ ተላዒሉ ናብኡ ንኸይኸይድ ብጣዕሚ ነታ መርከብ ንምኻድ ክኸልኣ ከሎ ንርኢ። እቶም ሰባት ካባና ብመን ምኽንያት እዩ እዚ ሽግር እዚ በፂሕና ዘሎ? እዚ ፀገም እዚ ከጋጥመና ዝኽኣለ ብናይ መን ምኽንያት እዩ? ብጣዕሚ ክጭነቑ ጀሚሮም ብጣዕሚ እቲ ዝፀዓንዎ ንብረት ንባዕሉ እናውፅኡ ክድርብዩ ጀሚሮም ምናልባት እዛ መርከብ እቲ ሸኽሚ ምስ ቀለለ እንተሓደጋ ብምባል ዮናስ ግን እዚ ኩሉ እዚ እንዳገበሩ ደቂሱ ነበረ እዩ ዝብል መፅሓፍ። ሓደ ግዜ ትኽክል እዩ ህይወትና ብዙሕ ነገር እናስተኣናገደት ዓለም ብዙሕ ነገር እናርኣየትና ብነስሓ ዘይንነቅሕ ሰባት ኣለና። ዮናስ ናይዚ ምሳሌ እዩ። ዝኹሉ ማዕበል ዝኹሉ ንፋስ ዝኹሉ ህውከት ሰባት ናብ ዝኣትዎ ጨኒቕዎም ዓቕሎም ፀይዎም ኣቑሑቶም እናደረበዩ ንሱ ግን ደቂሱ ነይሩ ይብል። ብሓፈሻ ግን እንታይ እዩ እዚ ምዕራፍ 1 ነቢይ ዮናስ ጻውዒት እግዚኣብሔር ሸለል ብምባል ወይ ከዓ ንድሕሪት ብምግዳፍ ናብ ካልእ ዓዲ ክኸይድ ከም ዝሓሰበ ምናልባት ብዙሓት ምሁራት ዘቐምጥሉ ወይ ከዓ ናብ ካልእ ዓዲ ክኸይድ ዝገበሮ ምኽንያት ኢሎም ዘቐምጥዎ ምኽንያት ኣሎ። ንሱ እንታይ እዩ? ከም ተቐዲሙ ዝነገርኩኹም እዛ ዓዲ እዚኣ ናይ ኣህዛብ ከተማ እያ፣ ናይ ኣህዛብ መንደር እያ። ናይቶም ዘይኣምኑ ናይቶም ንእግዚኣብሔር ዘይፈልጡ እግዚአብሔር መን ከም ዝኾነ ምሕረት ማለት እንታይ ማለት ከም ዝኾነ ዘይፈልጡ ናይ ኣህዛብ ከተማ እያ። ካብዚ ንላዕሊ ድማ ካብዚ ንላዕሊ ኣብ ልዕሊ እስራኤላውያን ዘለዎ ኣረኣእያ ከዓ ፍልይ ዝበለ እዩ። ነቢይ ዮናስ ናብቲ ከተማ ንሳ ኸይዱ ማለት ቀጥታ ሒዞም ካልእ ነገር ከም ዝገብርዎ እዩ ዝረኣዮ ዘሎ። ንሱ ከዓ እስራኤላዊ እዩ፣ ናይ እግዚኣብሔር ሰብ እዩ። በዚ ምኽንያት እዚ እውን ካብዚ ፈርሒ ዝተላዕለ መንገዱ ከም ዝቐየረ ያው ሓሳብ ዘቐምጡ ሰባት ኣለዉ። ኮታ ብሓፈሻ ግን ኣብዚ ምዕራፍ እዚ ካብ ትእዛዝ እግዚኣብሔር ወይ ከዓ ካብ ቅድሚ እግዚኣብሔር ንኽሃድም እዩ ዝብል መፅሓፍ። ካብ ቅድሚ እግዚኣብሔር ንኽሃድም ናብ ካልእ ዓዲ ጀመረ፣ ግን ካብ ቅድሚ እግዚኣብሔር ከም ዘይህድም ደሞ ቀፂልና ክንሪኦ ኢና። እቲ ቀዳማይ ምዕራፍ እዚ ካልኣይ ምዕራፍ 2 ነቢይ ዮናስ ከም ዝበልክኹም እቶም ሰባት ካብቲ መርከብ ኣውፂኦም ምስ ደረበይዎ ወዲያው ባሕሪ ወሓጦን ዓሳ ኣንበሪ መፂኡ ሒጥዎ እና ምዕራፍ 2 ኮይና ክንርኢ ከለና ነቢይ ዮናስ ኣብ ውሽጢ ከብዲ ዓሳ እንተሎ ዘስምዖ ጸሎት ብፍቓድ እግዚኣብሔር ድማ ናብቲ መጀመርያ ዝተፀዋዓሉ ቦታ ወይ ከዓ ዓዲ ወይ ድማ ከተማ ምኻዱ ንረክብ። እቶም ሰባት ኣውፂኦም ክድርዩ ከለዉ እግዚኣብሔር ካልእ መርከብ ኣዘጋጅዩሉ ነቢይ ዮናስ እና እቲ ዓሳ ወዲያው ሒጡ ናፍታ ገዲፍዋ ወይ ከዓ ኣይክድን ኢሉ ሸለል ኢልዋ ዝነበረ ዓዲ ናብኣ ወሲዱ ተፊእዎ እቲ ዓሳ። ቅድሚ ምድፍእ ወይ ከዓ ቅድሚ ምውፅእ ግን ኣብቲ ከብዲ ዓሳ ኮይኑ ነቢይ ዮናስ ጸለየ ጸሎት ኢና ንረክብ ምዕራፍ 2 ናብ እግዚኣብሔር። ኣብዚ እውን ሓደ ነገር ክንርዳእ ኣለና።
ምናልባት ካብ ከብዲ ምእታው ንላዕሊ ፀገም ዘሎ ይመስለኒ ብጣዕሚ ዘጨንቕ ነገር እዩ እና ኣብ ዝኾነ ይኹን መከራ ኣብ ዝኾነ ይኹን ፀበባና ፈተና ምናልባት ትምህርቲ ሂወትና ኩሉ ግዜ ፈተና እያ እና ኣብዛ ሃለና ንሃሉ ግን ናብ እግዚኣብሔር ግልፅ ክንብል ከም ዘለና ከዓ ኣብዚ ክንምሃር ኣለና ማለት እዩ ካልኣይ እዚ እዩ ሳልሳይ ምዕራፍ 3 እዩ እቲ ነቢይ ኣብ ከተማ ነነዌ ኣትዩ ዘስምዖ ናይ ንስሓ ስብከትን ከምኡ እውን ሰብ ነነዌ ብፆምን ብፀሎትን ናብ እግዚኣብሔር ብምምላሶም ዝተገብረሎም ምሕረትን ድሕነትን ተገሊፁ ንረክብ ኣበይ ምዕራፍ 3 ርኢኽሞ ኣብ ምዕራፍ 1 ነቢይ ዮናስ ጉዕዝኡ ዝቐየሰሉ ወይ ከዓ ጉዕዝኡ ዝቐየረሉ ምዕራፍ እዩ ምዕራፍ 2 ደሞ ብእግዚኣብሔር ሓይሊ ብናይ ዓሳ ኣብ ናይ ዓሳ ከብዲ ኮይኑ ናብ ነነዌ ዝተሳፈረሉ ወይ ከዓ ዝመፀሉ ምዕራፍ ሳልሳይ ምዕራፍ 3 እዩ ምናልባት ኮኔክሽን ብዙሕ ኣይሰርሕን ዘሎ ድምፀይ እንሄ ድዩ ጽቡቕ ሳልሳይ ምዕራፍ 3 እዩ ምዕራፍ 3 ነቢይ ዮናስ ናብ ከተማ ነነዌ ናብታ ዓባይ ከተማ 120,000 ሰብ ዝነብረላ ኣትዩ ናይ ንስሓ ስብከት ከም ዝሰበኸ ክሰብኽ እንተሎ ነነዌ ኣብዚ ውሽጢ 3 መዓልቲ እዚ ናብ እግዚኣብሔር ተዘይተመሊስኩም ክትግልበጥ እያ ክትጠፍኡ ኢኹም እግዚኣብሔር ሓጢኣትኩም ኣብ ቅድሚ እግዚኣብሔር በፂሑ ኢሉ መሪር ስብከት ወይ ከዓ ናብ እግዚኣብሔር ንኽምለሱ ናይ ንስሓ ስብከት ዝሰበኸሉ ምዕራፍ እዩ ኢሉ ድማ ካብቲ ንጉስ ጀሚሩ ክሳብ እቲ ታራ ህዝቢ ወይ ከዓ ክሳብ ታሕታይ ዘሎ ካብ እንስሳ ክሳብ ሰባት ዘለው ተዓፅዮም ካብ ምንም ነገር ምጥቃም ተኸልኪሎም ናብ እግዚኣብሔር ብምምላሶም እግዚኣብሔር እቲ ኣብ ልዕሊኦም ተዳልዩ ዝነበረ ጥፍኣት ከም ዝመለሶ ኣብ ምዕራፍ 3 ከዓ ንረክብ ማለት እዩ ራብዓይ ናይ መወዳእታ ምዕራፍ 4 እዩ ምክንያቱ ትንቢተ ዮናስ በዓል 4 ምዕራፍ መፅሓፍ ከም ዝኾነ ርኢና ኢና ራብዓይ ምዕራፍ 4 ክንከድ እንተለና እቲ ነቢይ እታ ከተማ ብምድሓና ከም ዘይተሓጎሰን እግዚአብሔር ድማ ሓምሓም ኣብነት ወይ ከዓ ምሳሌ ብምግባር ምሕረት ጽቡቕ ከም ዝኾነ ዘረድአሉ ምዕራፍ እዩ ኣብ ምዕራፍ 4 ክንከድ ከለና ፍልይ ዝበለ ሓሳብ ንረክብ ነቢይ ዮናስ እታ ከተማ ብምድሓና ከም ዘይተሓጎሰ ማለት እዚ ምናልባት ክብለሉ ዝኽኣለ ምክንያቱ እንታይ እዩ መጀመርያ እውን ኣብቲ ኸይድ ስበኽ ክበሃል እንተሎ እምቢ ዝበለሉ ካልኣይ ምክንያት ኣሎ እግዚአብሔር ይቕረ በሃሊ ኣምላኽ እዩ ሕጂ ኣነ ኸይደ ምስ ሰበኽክዎም ይቕረ ክብሎም እዩ ስለዚ ኣነ ከዓ እንታይ ክበሃል ሓሳዊ ክበሃል ብምባል እውን ንዘይ ምኻድ ምክንያት ከም ዝኾነ እውን ሓሳብ ዘቐምጡ ሰባት ኣለው እና እንታይ ዝብል ብሓፈሻ ግን ኣብ ውሽጢ 3 መዓልቲ ክትጠፍኡ ኢኹም ነነዌ ክትግልበጥ እያ ናብ እግዚኣብሔር ተመለሱ ምስ በለ ምስ ሰበኸ እቲ ህዝቢ ኩሉ ተመሊሱ ንስሓ ኣትዩ እግዚኣብሔር ይቕረ ኢልዎ ሕጂ ነቢይ ዮናስ እንታይ ኢሉ ሓሲቡ ኣነ ዳእዛ ኩልያ ክትግልበጥ እያ ክትጠፍእ እያ ኢለ ዝምህር ዝነበርኩ ሕጂ እግዚኣብሔር ምሒርዋ ኣሎ ሕጂ ማንዓይ ሓሳዊ እዮም ክብሉ ኮታ መጀመርያ ግን ነታ ከተማ ምስ ሰበኸ ናብ ሓደ እምባ ነገር ውፅእ ኢሉ ተፀጊዑ ኮፍ በለ ይብል ኣብኡ ከዓ ድቃስ መፂዎ ንእሽተይ ዳስ ገይሩ ደቀሰ ሽዑ ደቂስ እናሃሎ እግዚኣብሔር ምናልባት በብኸባቢና እንታይ ከም ዝበሃል ኳ እርግፀኛ ኮይነ ይፈልጦን ሓምሓም ወይ ከዓ ዓምሓም ይበሃል
ንሳ በቂላ ከጽለሉ ጀመረት ብጣዕሚ መራር ፀሓይ ስለ ዝነበረት እታ ዓምሓም ወፅያ ኣብ ልዕሊ ርእሱ በፂሓ ብቕፅበት ከተጽለሉ ጀመረት ብረቢሉ ተሲርእዋ ኣብ ልዕሊ የጽላትሉ ጽቡቕ መዕረፍ ኮይነሉ እንደገና ዘለዋ ደቂሱ ቅንዕ እንተበለስ ሓደ ሓሰኻ መፅኡ ነታ ዓምሓሙ በሊዕ ወዲእዋ ሽዑ ነብይ ዮናስ ብጣዕሚ ተበሳጭዩ ብጣዕሚ ኣብ ህይወቱ ምርር ኢሉ ተናዲዱ ተበሳጭዩ እግዚአብሔር ንነብይ ዮናስ ከምዚ ኢልዎ ንስኻ ንዘይተኸልካያ ማይ ንዘየስተኻያ ንዘይዕበኻያ ብሓንቲ መዓልቲ በቂላ ብሓንቲ መዓልቲ ንዝጠፍአት ነዛ ንእሽተይ ዓምሓም እዚኣ ብምጥፋኣ ክንድዚ ዝተበሳጭኻ ኣነ ደኣ እሞ ነቶም በዓለይ ዝፈጠርክዎም ነቶም ብናይ በዓለይ ኣርኣያን ምሳሌን ዝፈጠርክዎም ልዕሊ 120,000 ዝኾነ ህዝቢ ምጥፍኦም ንዓይ ከመይ ዘየበሳጭወን ወይ ከዓ ከመይ ምሕረተይ ዘይኸልአኒ ርኢኻ ዶ ኢሉ በዛ ንእሽተይ እዚኣ ገይሩ ነቲ ዓብይ ነገር ብኣብነታዊ ገይሩ እግዚአብሔር ንነብዩ ዮናስ ኣምሂርዎ ወይ ከዓ ከምህረተሉ ንረክብ ማለት እዩ እና ትንቢተ ዮናስ ከምቲ ትሰምዕዎ ዝፀናሕኩም ብ4 መንገዲ እተን 4 ምዕራፋት ነናይ ባዕለን በብምዕራፈን ከፊልና ክነፅንዐን ንኽእል ኢና ማለት እዩ ጥቕልል ብዝበለ ግን ጥቕልል ብዝበለ ኣብ ትንቢተ ዮናስ ክንግንዘቦ ክንርድኦ ዝግበአና ነገር ተሃልዩ እግዚአብሔር ናይ ኩሉ ኣቦ ምዃኑ እግዚአብሔር ናይ ኩሉ ኣቦ ናይ ኩሉ ኣምላኽ ንኩሉ ናብኡ ዝተመልሰ ኩሉ ይቕረ በሃሊ ከም ዝኾነ ኢሉ ድማ ካብ ቅድሚ እግዚአብሔር እውን ማንም ዝኾነ ይኹን ፍጡር ክሃድም ከም ዘይኽእል ከምድልጥ ከም ዘይኽእል ምክንያቱ ነብይ ዮናስ ብዙሕ ሙከራ ገይሩ ግን ካብ ቅድሚ እግዚአብሔር ከምልጥ ስለ ዘይኽእል ግን ክሳኻዕ ይርአና እና እግዚአብሔር ናይ ህዝቢ ኮነ ናይ ኣህዛብ ናይ ኩሉ ፍጡር ዘበለ ኩሉ ዝፈጠረ ኣምላኽ ፈጣሪ ኣቦ ከም ዝኾነ ንርዳኣሉ መጽሓፍ እዩ ማለት እዩ ኣብ ዝቕፅል ግዜና እግዚአብሔር ኣምላኽ ተፈቒዱ ትንቢተ ናሆም ኢና ክንርኢ ንሎሚ ኣብዙ ከኣኽለና እዩ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምስ ኩልኻትኩም ይኹን አሜን። ወንጌለ መንግሥቱ ለክርስቶስ መንግሥቶ ወጽድቆ ዘአወፈየኒ አወፈይኩከ ስዑ እስመ ቀርበት መንግሥተ ሰማያት